የመስግነካ ኣለኹ ጎይታ፣ የመስግነካ፣ የመስግነካ። ኣምላኽና እዩ። ኣብቲ ዝሓለፈ ብዛዕባ ጸጋ ኣምላኽ ዝብል ርኢና ኔርና። ጸጋ እግዚኣብሔር ተገሊጹ እሞ ንኹሉ ሰብ ድማ እንታይ ኣምጺኡ? ምድሓን ኣምጺኡ ኢልና ርኢና ኔርና። መጀመርያ እቲ ኣርእስቲ ክቕጽል እየ ዘለኹ። እግዚኣብሔር ይመስገን። ክብሪ ንኣምላኽና እዩ። ኩሉ ግዜ እቲ ቃል ኣምላኽ ከካፍል ከለኹ፣ እቲ ኣነ ዘካፍሎ መንገዲ ምስቲ እዋናዊ ዝኾነ መልእኽቲ እንዳኸደ፣ ኢየሱስ ጎይታ። ከምኡ እዩ እቲ ቅዲ፣ ከምኡ እዩ ጎይታ ዝሃበኒ ማለት እዩ። ስለዚ ክብሪ ንኣምላኽና ይኹን። እታ ኣርእስቲ ሎሚ ምስቲ ጸጋ ኣምላኽ ዝብል ኣብ ትሕቲኡ፣ ኣብቲ ናይ ሓቂ ጸጋ ኣምላኽ ወይስ ኣብቲ ተበረዘ ጸጋ ኣምላኽ ዝብል ኣርእስቲ ኮይኑ፣ ጽሕፍዎ ትኽእሉ ኢኹም። እቲ ርእስቲ ንባዕሉ እኹል እዩ፣ ምኽንያቱ ጎይታ ናብ ልበይ ስለ ዝተዛረበኒ ማለት እዩ። ኣበየናይ ጸጋ ኣምላኽ ደው ኢልካ ኣለኻ? ርእስኻ መርምር ዝብል እዩ። እግዚኣብሔር ይመስገን። ከጽሕፈኩም እየ። ኣብቲ ናይ ሓቂ ጸጋ ኣምላኽ ወይስ ኣብ ዝተበረዘ ወይ ዝረኸሰ ይብሎ መጽሓፍ ቅዱስ። ጸጋ፣ ክልተ ዓይነት ጸጋ ከም ዘሎ ኣብ ትሕቲኡ ክትጽሕፍዎ ተደሊኹም፣ እቲ ቀንዲ ኣርእስትና ናይ ሎሚ ኣበየናይ ጸጋ ደው ኢልካ ኣለኻ? ርእስኻ መርምር ዝብል እዩ። እግዚኣብሔር ይመስገን። ስለዚ ክብሪ ንኣምላኽና ይኹን። ኣምላኽ ድማ ንሰምዕ ይርድኣና። እግዚኣብሔር ይባረክ። ቅድሚኡ ከም መእተዊ መታን ክኾነና ሓደ ነገር ክብል ይደሊ። ጎይታና የሱስ ክርስቶስ ኣብዚ ንመሃሮ ዘለና ራእይ ዮሃንስ ኣብቲ ሓደ የዒንቱሲ ከም ምንታይ ነይሩ? መን ይነግረኒ? ከም ሃልሃልታ ሓዊ ወይ ትገልጹ። ብዙሓት ሰባት ነዚ እንታይ እዮም ዝመስሎም? ጎይታ ተሓጒሱ ፍሽኽ ይብል ከም ዘሎ ወይ ገጹ የንጸባርቕ። ከምኡ ጎይታ ግን እቲ ዓይነቱ ሃልሃልታ ሓዊ ክብል ከሎ፣ ነተን ማሕበራት ኣዝዩ ጉህዩ ተናዲዱ ከም ዝነበረ ዘርኢ እዩ እቲ ገጹ ማለት። ነተን ማሕበራት ባህ ከም ዘይበሎ ጎይታ ይሞታን ይጠፍኣን ስለ ዝነበራ፣ ብዙሕ ነገር ከምዚ ይምህረና ዘሎ። ኣዒንትኻ ምራይ ጽሩያት እየን ኢልዎን ሓደ ትርጉሙ ንሱ እዩ። እቲ ካልኣይ ግን ጎይታ ሕጉስ ከም ዘይነበረ እዩ ዝገልጽ ማለት እዩ። ጎይታ በተን ማሕበራት ተሓጒሱ ኣይነበረን። ኣብ ከቢድ ሓዘን ከም ዝነበረ፣ ኣዒንቱ ድማ ብጣዕሚ ኣብ ቁጣያ ከም ዝነበረ የርእየና ማለት እዩ። ዘሕጉስ ነገር እውን የብሉን። ክትምርምሮ ከለኻ እቲ ቃል ክሕጎሰሉ ዝኽእል ጎይታ ኣይኮነን። ደሙ ዘጥረየሉ፣ ደሙ ዘፍሰሰሉ እዩ። ብብዙሕ ጻዕሪ ዘጥረየ እዩ። ነገር ግን ከም ምናምን ዝኸይድ ከሎ እዩ። እንታይ ክብል ደልየ ግን፣ ኣምላኽ ተዘይረዲእካ ክትሰምዕ ኣይትኽእልን ኢኻ። ምስማዕ ካብ እግዚኣብሔር። ኣምላኽ ንክሰምዕ ዝዓደሎ ሰብ ከኣ ዝተባረኸ እዩ። ኢየሱስ ጎይታ እዩ። ስለዚ ኣብ ቀዳማይ ጴጥሮስ ምዕራፍ 5 እሞ ኩላትና ነውጽእ። ኣብኡ መጀመርያ ከንብብ እየ፣ ተደሊና ክንሪኦ ደስ ይብለኒ። ዋላ እዝን እዝን ርእየ ከምዚ ርእየ ተዘይበልኩኹም ግን ናይ ጎይታ መልእኽቲ ምዃኑ ቃሉ ስለ ዝኾነ እግዚኣብሔር ይመስገን። ክብሪ ንኣምላኽና ይኹን። ካብ ኩሉ ዘንብቦ ግን ንስኻትኩም እቲ ቀዳማይ መልእኽቲ ጴጥሮስ እንተ ደኣ ሪእኩሞ፣ እቲ ምዕራፍ 5 እውን ምኽሪ እናመዓደ ክኸይድ ጸኒሑ፣ ካብ ጥቕሲ 10 ኣነ ከንብብ ፍትን እየ ማለት እዩ፣ ወይ ካብ ቁጽሪ 9። እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም፣ ብእምነት ጸኒዕኩም ቁሙ። እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸዋዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ ክፍጽመኩም፣ ከበርትዓኩም፣ ከጽንዓኩምን ከበርትዓኩምን ከረስትየኩምን እዩ። ንዘለኣለም ኣለም ንዕኡ ክብርን ስልጣንን ይኹን። ኣሜን ምስ በለ፣ ስዋሊኖስ ንዓይ ከም ዝመስለኒ እሙን ሓውና ገይረ እናመኸርኩኹም፣ እዚ ደው ኢልኩምሉ ዘለኹም ናይ ሓቂ ጸጋ ኣምላኽ ምዃኑ እናመስከርኩ ቁሩብ ጽሒፈልኩም ኣለኹ። እስከ ምሳይ በልዋ፣ እዚ ደው ኢልኩምሉ ዘለኹም ናይ ሓቂ ጸጋ ኣምላኽ ምዃኑ እናመስከርኩ፣ ቁሩብ ጽሒፈልኩም ኣሎ። ካብቲ ሓደ መንቀሊኡ ክጽሕፈሎም ክመኽሮም ጴጥሮስ ዝደለየ፣ እንተ ኣብቲ ምእተዊ ርኢናዮ፣ ዝተበታተኑ ክርስትያናት እዮም። ብስደት ብመከራ ምኽንያት ተበታቲኖም እዮም ዘለዉ። ኣብ ዝተፈላለየ ዓድታት ፋሕ ኢሎም ኣለዉ። እዞም ክርስትያናት እዚኣቶም ኣና ጴጥሮስ እንታይ ይብሎም ኣሎ? እዚ ደው ኢልኩምሉ ዘለኹም ናይ ሓቂ ጸጋ ኣምላኽ ምዃኑ እናመስከርኩ ቁሩብ እንታይ ገይረልኩም ኣለኹ? ጽሒፈልኩም ኣለኹ። ስለዚ ሃዋርያ ጳውሎስ ነዞም ቅዱሳን ክርስትያናት እንታይ ይብሎም ዘሎ? ደው ኢልኩምሉ ዘለኹም እቲ ዘለኹምዎ ጸጋ ናይ ሓቂ ናይ ኣምላኽ ጸጋ ምዃኑ እናመስከርኩ ቁሩብ እንታይ ገይረልኩም ኣለኹ? ጽሒፈልኩም ኣለኹ። ክብሪ ንኣምላኽና ይኹን። ክልተ ዓበይቲ ነገራት ክዛረብ እየ፣ ኣብኣተን ኣትኲረ፣ ኣብቲ ናይ ሓቂ ጸጋን ኣብቲ ዝረኸሰ ጸጋን ዝተበረዘ ጸጋን ኣብአን እየ ክዛረብ። ኢየሱስ ጎይታ እዩ። ሓደራኹም ግን ብንጹህ ሕልና፣ ብንጹህ ኣእምሮ ምስ ሰባት ኣይተተሓዙ። ናተይ ትብሉ ምስዞም ሕጂ ዘለዉ ሰባት ኣይተተሓዙ። መጽሓፍ ቅዱስ ኣኺሉ ዝተርፍ ኣብነት ኣሎ። ስለ ሓቂ፣ ስለ ሓሶት፣ ስለ ኩሉ። ኢየሱስ ጎይታ እዩ። ግን ኣነስ ንዓኣቶም ኢለ ዝሰብኽ ዘለኹ ዓይነት ኣይፈልጦምን እየ፣ ክፈልጦም እውን ኣይደልን። እግዚኣብሔር ይባረክ። ዮሃንስ 1:14 ጸሓፍዎ። እቲ ቃል ስጋ ኮነ፣ ጸጋን ሓቅን መሊእዎ ኣባና ሓደረ። ኣብቶም ክርስትያናት፣ ኣብቶም ብስሙ ዝኣምኑ ማለት እዩ። ውርድ ኢሉ፣ እምበኣርሲ ንሕና ኩልና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። እንታይ ኢሉ? እምበኣርሲ ንሕና ኩልና ካብ ምልኣቱ ጸጋ ኣብ ልዕሊ ጸጋ እንታይ ኮና? ተቐበልና። እቲ ቃል እንታይ ኮነ ኢልዎ? ስጋ ኮነ፣ ጸጋን ሓቅን መሊእዎ ኸኣ ኣባና እንታይ ኮነ? ሓደረ። እቶም ክርስትያናት፣ እቶም ብክርስቶስ ዝኣምኑ ሓደ ጸጋ ከም ዝተቐበሉ መጽሓፍ ቅዱስ ይነግር ኣሎ። ካብ ምልኣት የሱስ ክርስቶስ፣ ካብ ምቕባል ጌታና የሱስ ክርስቶስ ዝተላዕለ ኸኣ ጸጋ ኣብ ልዕሊ ጸጋ ከም ዝተቐበሉ፣ መን? እቶም ክርስትያናት ናይ ሓቂ ጸጋ ኣምላኽ ከም ዝተቐበሉ ይነግረና ማለት እዩ። ናይ ኣምላኽ ዝዓበየ ውህበት እንታይ ኢለ ክሓስብ ከለኹ፣ ናይ ኣምላኽ ዝዓበየ ውህበት ጸጋ እዩ። ብብሩር ኣይትረኽቦ፣ ብገንዘብ ኣይትረኽቦ። ጸጋ የድሕነካ። ጸጋ ሓጢኣትካ የርሕቐልካ። ጸጋ ናብ ናይ ዘለኣለም ህይወት ይእትወካ። ጸጋ ብግዜ መከራ የኽእለካ። ጸጋ መንገዲ እግዚኣብሔር የርእየካ። ካብ ብሩር፣ ካብ ወርቂ፣ ካብ ሚልዮናት፣ ብሚልዮናት ዶላራት ጥዕናኻ ክትረኽቦ ኣይትኽእልን ኢኻ። ኣምላኽ ግን ዋላ እኳ ተሓመምካ ጸጋ ይበካ እሞ ትኽእሎ። ኢየሱስ ጎይታ እዩ። ጸጋ ማለት ከኣ ነቲ ዘይከኣል ናይ እግዚኣብሔር መንገዲ፣ ነቲ ገድሊ ዝኾነ ክርስትና፣ ነቲ ጸበባ ዝኾነ ክርስትና፣ ነቲ ደቂ ሰባት ክቕበልዎ ዘይክእሉ ሓቂ፣ ክነብሩሉ ዘይክእሉ ሓቂ፣ ናይ ኣምላኽ ሓቂ ዘኽእሎም ናይ እግዚኣብሔር ሓይሊ። ኢየሱስ ጎይታ። ጸጋ ዘኽእል ናይ እግዚኣብሔር ሓይሊ። ደጉመ ንህዝበይ ተዛረብ ስለ ዝበለኒ ኸኣ ክዛረብ፣ ኣምላኽ ከኣ ዝገብሮ ክገብር። ኢየሱስ ጎይታ። ሃሌሉያ። ኢየሱስ ጎይታ። ስለዚ ናይ ሓቂ ጸጋ ክርስትያናት እንታይ ኮይኖም እዮም? ተቐቢሎም እዮም። ካብ ምልኣት ክርስቶስ ጸጋ ኣብ ልዕሊ ጸጋ። ኢየሱስ ጎይታ። ሃሌሉያ። ክርስትና ጸበባ እዩ። ክርስትና እታ መንገዲ ቀጣን እያ። ክርስትና ዋጋ የኽፍል እዩ። ክርስትና መስዋእትነት እዩ። ክርስትና ብሓዊ ምልብላብ እዩ። ክርስትና ብውርደት ምሕላፍ እዩ። ክርስትና ብብዙሕ ነገር ምሕላፍ እዩ። ግናኸ ኣምላኽ ነዚ መታን ክኽእልዎ ኢሉ እግዚኣብሔር ነቶም ዝኣመኑ ጸጋ ኣብ ልዕሊ ጸጋ ሂብዎም። ጸጋ ኣምላኽ ብዛዕባ ምድራውን ዓለማውን ነገር ክትዛረበሉ፣ ናይ ዓለም ነገር ክትሰብከሉ ኣይተዋህበን። ጸጋ ኣምላኽ ግን ኣብ ቅድሜኻ ገድሊ ኣሎ፣ ኣብ ቅድሜኻ ጸግዒ ኣሎ፣ ኣብ ቅድሜኻ ጸበባ ኣሎ። ግናኸ የሱስ ንዓለም ስዒርዎ እዩ። የሱስ ጸጋ ሂብካ እዩ። ማዕበል እኳ ተተላዕለ ትኽእሎ ኢኻ። እሳት እኳ ተተላዕለ ትኽእሎ ኢኻ። ክርስትና መከራ እኳ ተመጸ ትኽእሎ ኢኻ። ዘኽእል ናይ ኣምላኽ ጸጋ ተቐቢልካ ኢኻ። እስከ ኣሜን በሉ። እንደገና እስከ ኣሜን በሉ። ክንዋረድ ኣይኮነን። ሰኣን መጽሓፍ ቅዱስ ምንባብ ንድሕሪት ተመሊስና። ሕጂ እንደገና ሰብ ከብርሃልና ንደሊ። እቲ ንፈልጦ ሓቂ። ኢየሱስ ጎይታ። ኦ ሃሌሉያ። ስለዚ እቲ ናይ ሓቂ ጸጋ ኣምላኽ መጀመርያ ምኹን ናይ ሓቂ ጸጋ ኣምላኽ፣ ናይ ሓቂ ኣምልኾ ንኣምላኽ ከነምልኽ ዝገብረና ሓይሊ። እዚኣ ክትሕዝዋ ይደሊ። ናይ ሓቂ ኣምልኾ ንኣምላኽ፣ መዝሙር ኣምልኾ ይብል የለኹን። ናይ ሓቂ ኣምልኾ ንኣምላኽ ከነምልኽ ይገብረና እዩ። ኦ ሃሌሉያ! ኢየሱስ ጎይታ እዩ። ሎሚ ዝሰምዐ ሰብ ኢየሱስ ቤተ ገባ ክብል፣ ኢየሱስ ቤተ ገባ፣ ሓጢኣት ካብ ቤተይ ክወፅእ፣ ዓመፃ ካብ ቤተይ ክወፅእ፣ ጎይታ ከም ዘረዳእኒ ኸዓ ብቐዳይ እንዳጸለና ከለና ብዙሕ ዝገበረ፣ ዝመሽመሸ፣ ዝጨነወ፣ ብዙሕ ራብዕቲ ዝሓለፎ ዝጨነወ ነገር ኣብዚ ጉባኤ እዚ ኣብ ማእከልና ኣሎ። ጌታና የሱስ ክርስቶስ ግን ክንውንዎ እዩ። ጌታና የሱስ ክርስቶስ ግን ክነቕሎ እዩ። ጌታና የሱስ ክርስቶስ ግን ክምሕዎ እዩ። ኣልኣዛር ድማ ክትንስእ እዩ። እስከ ኣሜን በሉ። ሎሚ ጸጋ ክትቅበል ኢኻ። ጎይታ ሰራዊት ነዛ ማሕበር ሓንሳእ ሸክ ክገብራ እዩ። ሸክ! ዝነቐጸ ቆጽሊ ክረግፍ እዩ። ዝተበላሸወ ክረግፍ እዩ። እንደገና ሓድሽ ከተብቁል ኢኻ የሱስ ጎይታ። እንደገና ሓድሽ ፍረ ክትፈሪ ኢኻ። እንደገና ጽቡቕ ፍረ ክትፈሪ ኢኻ። ነገር ግን ንሕልናኻ ይዕረብካ ጽናዕ። ዝጠበቐካ ነገር ኣሎ፣ ምልጋስ እግዚኣብሔር። ገረብ እንድሕር ደኣ ዝመሽመሸ ኣሎ፣ እንታይ ኢኻ ትገብሮ? ወይ ንፋስ ክመጽእ ኣለዎ፣ ወይ ክትንውንዎ ኣለካ፣ ክወድቕ። ሓባ ቁስሉ ሓባ ፈውሱ ኢሎም ኣቦታት። ሎሚ ቁስልኻ ይትሕባእ እዩ። የሱስ ዶክተር እዩ። እስከ ኣሜን በሉ። ቁስሊ እዩ ስቓይ። ዝኣበየካ ነገር እዩ ስቓይ። ንብዓትካ እዩ ስቓይ። ሎሚ ግን ብምሕረት ይኾን። ኢየሱስ ጎይታ። ክብሪ ንኣምላኽና ይኹን። ስለዚ እታ ቀዳመይቲ፣ እታ ናይ ሓቂ ጸጋ ኣምላኽ ናይ ሓቂ ኣምልኾ ከተምልኽ ይገብረካ ምስ በልና፣ ኣነ ሂበዮ ኣለኹ፣ ካብ ናይ ሓጢኣት ባርነት ሓራ የውጽኣና። ኢየሱስ ይባረክ። ሃሌሉያ። ሮሜ 6:12፣ ሮሜ 6:23። እስከ ካብ ናይ ሓጢኣት ባርነት ሓራ የውጽኣና በሉ። ሃሌሉያ። ዝረኸሰ ጸጋ ኣምላኽ ግን ኩሉ ግዜ ሓጢኣት እዩ ዘንፈል። ኩሉ ግዜ ሓጢኣት እዩ። ኢየሱስ ግን ናይ ሓቂ ጸጋ ይህበካ። ክብሪ ንኣምላኽና ይኹን። መን ይነግረኒ ሮሜ 6:12? ትሕቲ ሕጊ ስለ ዘይኮንኩም፣ ትሕቲ ጸጋ ስለ ዝኾንኩም፣ ሓጢኣት እንታይ ኣይገብረኩምን እዩ? እስከ ኣይመልከኩምን እዩ በሉ። ሓጢኣት እንታይ ኣይገብረኩምን እዩ? ኣይመልከኩምን እዩ። ኢየሱስ ጎይታ እዩ። ካብ ሓጢኣት ባርነት፣ ካብ ናይ ሓጢኣት ምልኪ፣ ካብ ሓጢኣት ጎይታ ኮይኑ ዝገዝኣካ ጸጋ ኣምላኽ ጎይታና የሱስ ክርስቶስ ጠቕሊሉ እንታይ ይገብረካ? ሓራ የውጽኣካ። ሓርነት ይህበካ። ንብዘሎ ዘመን ንሰብ ዓትዒቱ ሒዝዎ ዝነበረ ሓጢኣት። መጀመርያ ክርዳእኩም ዘለዎ፣ ኣሕዋተይ፣ ክርዳእና ዘለዎ፣ ኢየሱስ ክርስቶስ ንሓጢኣት ምኽንያት እዩ መጺኡ። ንሓጢኣት ምኽንያት እዩ ሞይቱ። ሓጢኣት ከኣ ሓይሊ ነይርዎ፣ ብልሒ ነይርዎ። ብሞት ይገዝእ፣ ብፍርሃት ይገዝእ። ንብዘሎ ዘመኖም ብባርነት ሞት ሒዝዎም ዝነበረ ወዲ ኣምላኽ ግን መጺኡ፣ እቲ ጸጋ ግን መጺኡ፣ መጀመርያ ካብ ሓጢኣት እዩ ሓራ ዝገብረካ። ሓጢኣት ኣይመልከካን፣ ሓጢኣት ኣይዝውረካን፣ ሓጢኣት ኣይመርሓካን። ነገር ግን ዝተገልጸ ጸጋ ኣምላኽ ብናይ እግዚኣብሔር መንገዲ ክትከይድ ይገብረካ። ሓራ ትኸውን። ካብ ፍርሂ ሓራ ትኸውን። ነጻ ትኸውን። ኣይትናወጽን ኢኻ። ሰላምካ ብዙሕ እዩ። ሓርነት ሂብካ እዩ። ተፈቲሕካ ኢኻ። ተለቒቕካ ኢኻ። ሓቂ መጽሓፍ ቅዱስ እዚ እዩ። ካብ ሓጢኣት ሓራ ገይርዎም፣ ካብ ባርነት ሓራ ገይርዎም። ጸጋ ኣብ ሓጢኣት ኣየመላልሰካ። ደሓር ውጽእ። ምግባር ፍቓድ ኣምላኽ ሓይሊ ትስእን ኣለኻ፣ ገዛእ ርእስኻ መርምር፣ ናብቲ ሓቂ ጸጋ ተመለስ። ኢየሱስ ክርስትና ብጸጋ ኣምላኽ እንተዘይኮይኑ ብሓይልኻ ኣይትኸውን። ናብታ ካልእ ትቕልጥፍ ኢኻ። እዚ ሓርነት ምስ ወጻና፣ ገዛእ ርእስና ንመን ኢና ንውፊ? ኣካላትኩም ንጽድቂ ክግዛእ ንኣምላኽ እንታይ ግበሩ? ወፍይዎ፣ ኣጽዋር ዓመጻ ኣይትግበሩ ተባሂሉ። ክርስቶስ ካብ ሓጢኣት ሓራ ምስ ኣውጸካ፣ ንመን ኢኻ ትግዛእ ግን ምርጫ ናትካ። ኣካላትካ ወይ ናይ ምድራዊ ሓሳባትካ ቀቲልካ ንፍቓድ ኣምላኽ ክግዛእ እንድሕር ወፊኻዮ፣ ትሕቲ ጸጋ ኢኻ፣ ሓጢኣት ኣይመልከካን። ብዘሎ ዘመን ሓጢኣት እንዳመለኸ ንሰብ ንሲኦል ኣውሪድዎ እዩ። ንሰብ ናብ መዓሙቕ ኣውሪድዎ እዩ። ንሰብ ምስ ኣምላኽ ኣጻሊእዎ እዩ። ክርስቶስ ግን ንዑ መጺኡ የርሕቐልካ እሞ፣ ብድሕሪኡ ግን እንታይ ኢልዎም? ኣካላትኩም እንታይ ትግበሩ? ኣጽዋር ዓመጻ እዩ። Choose the best answer። ክርስትና ኣባኻ ወይ ፍቓድካ ገዲፍካ፣ ፍቓድ እዛ ዓለም እዚኣ ገዲፍካ፣ ፍቓድ ሰባት ገዲፍካ፣ ናይዛ ዓለም ምኞት ገዲፍካ፣ ኣነ ኣካላተይ፣ ኩሉ ህይወተይ፣ ዘመነይ ንጽድቂ ክግዛእ ንኣምላኽ ውፍዮ ኣለኹ። እዚ ምስ ወፈኻዮ፣ ኣብ ርእስኻ ዝመጽእ መከራ ኣሎ፣ ኣብ ርእስኻ ዝመጽእ ግጭት ኣሎ፣ ኣብ ርእስኻ ዝመጽእ ጸበባ ኣሎ። ንዕኡ ዘኽእል ከኣ ሓይሊ ኣምላኽ፣ ካብ ላዕሊ ዝመጸ ጸጋ ዝበሃል ተቐቢልካ ኣለኻ። ስለዚ ካብ ሰዓርቲ እንታይ ትኸውን ኢኻ? ኣጸቢቕካ ትበልጽ ኢኻ። የሱስ ጎይታ። እንታይ እሞ ኣብዛ ዓለም ሳክሰስ ኮንካስ ካብ ሰዓርቲ በሊጽካ? ሓሶት። ካብ ሰዓርቲ ዝበለጹ ገዛእ ርእሶም ኣግዚኦም፣ ንፍቓድ ኣምላኽ ኣግዚኦም፣ ነቲ ዝመጾም ጸበባ ብሽም የሱስ ክርስቶስ ዝረኽብዎ ሓሊፎም ካብ ሰዓርቲ እንታይ ኮይኖም? በሊጾም ክነብሩ ክኢሎም። ክርስትና ክነብሩሉ ክኢሎም። ኢየሱስ ጎይታ እዩ። ስለዚ እታ ካልኣይቲ ናይ ሓቂ ኣምልኾ ምስ ሓይሉ ንኣምላኽ ከነምልኽ ይገብረና፣ ወይ ነቲ ክርስትና ክንነብረሉ ይገብረና። ግብሪ ዘለዎ ክርስትና፣ ህይወት ዘለዎ ክርስትና። እግዚኣብሔር ይባረኽ። ስለዚ ክልተ ኢና ኣብነት ክንርኢ፣ እታ መልእኽቲ ጴጥሮስን ሃዋርያ ጳውሎስ ክልቲኦም ክንሪኦም፣ እዚኦም ዝተዓወቱ ማለት እዩ። እግዚኣብሔር ይመስገን። ስለዚ ቀዳማይ ጴጥሮስ ኣጽሒፈኩም ኣለኹ፣ 5:12። እንታይ ኢለ ግን ጽሒፈ ኣለኹ? ርእስና ብምቕባጽ፣ መስቀልና ብምልዓል፣ ኣብ ስቓይ ክርስቶስ ብምሕባር፣ ንኣምላኽ ሓቀኛ ኣምልኾ፣ ሓቀኛ ዝተፈተነ ህይወት፣ ሓቀኛ ምስዓብ ክህልወና እቲ ናይ ኣምላኽ ጸጋ የኽእለና። እስከ እዚኣ ኣሜን በሉ። ኣሜን። ኢየሱስ ጎይታ። ሃሌሉያ። ኣብ ምድሪ ክትነብር ሰሪሕካ ክትኣቱ ክትወጽእ ቀሊል እዩ። ገዛእ ርእስኻ ክሒድካ፣ ገዛእ ርእስኻ ጸሊእካ፣ መስቀል ክርስቶስ ተሸኪምካ፣ ሓቀኛ ኣምልኾ ብስም ክርስቶስ እንዳተዋረድካ፣ እንዳተጸረፍካ፣ እንዳተሓመኻ ክትነብረሉ ነቲ ቃል ሓቂ ግን ከቢድ እዩ። ነዚ ከቢድ ዘኽእል ግን ናይ እግዚኣብሔር ጸጋ ተዋሂቡ። ስለዚ ሓሶት ክርስትና ስለ ዝምህሩ፣ ጌጋ ክርስትና ስለ ዝምህሩ፣ ሰብ ክነብረሉ ምኽኣል ሲ። ርእስኻ ክሓድ ክትብሎ ከለኻ ኣይክሕድን እዩ። ጎይታ ክቕበል ከሎ ግን ክሒደ እየ፣ ዓለም ክሒደ እየ እዩ ዝእመን። ሓይሊ ግን የብሉን ክነብረሉ። ሎሚ ግን ተሰሚዕካ ኢየሱስ ሓይሊ ክበካ። ኢየሱስ ጎይታ እዩ። ኣነ ኣይኮንኩን ዝዛረብ ዘለኹ፣ ኢየሱስ ግን ሓይሊ ክበካ እዩ። ኢየሱስ ግን ንህዝቡ ፈንጢሱ ክወጽእ ደልይዎ ኣሎ። ካብዚ ማሕበር እዚ ሓቀኛ ክርስትና ክወጽእ ደልዩ ኣሎ። ሓቀኛ መንነቱ ክወጽእ ደልዩ ኣሎ። ሓቀኛ መንነቱ። እግዚኣብሔር ይባረክ። ስለዚ ርእስና ቀቢጽና መስቀል ሓቀኛ ኣምልኾ ንእግዚኣብሔር ምምላኽ፣ ንእግዚኣብሔር ምእዛዝ። ተበታቲኖም እዮም ዘለዉ፣ ኣብ መከራ እዮም ዘለዉ። ኣይገርመኩምን? እንታይ ይብሎም ኣሎ? እዚ ተበታቲንኩም ስደት ትረኽብዎ ዘለኹም፣ እቲ ደው ዝበልኩምሉ ጸጋ እሱ ናይ ኣምላኽ እዩ። ከይትናወጹ፣ እንታይ ወሪድና፣ እንታይ ማዕበል መጺእና፣ ከምዚ ድዩ ክርስትና? ነዚ ድዩ ዝመስል ክርስትና? ክርስቶስ ብምስዓብናስ ክንድዚ መከራ፣ ክንድዚ ጸበባ፣ ብጽድቂ ብምንባርና፣ ብቕድስና ብምንባርና፣ ንሓጢኣት እምቢ ብምባልና፣ ክንድዚ መከራ መጺእና ኢሎም ከይናወጹ እንታይ ይምስክረሎም ኣሎ? እቲ ዘለኹምዎ ጸጋ ንሱ እዩ። እቲ ዘለኹምዎ ሓቂ ንሱ እዩ። ኣብ ጸጋ ኢኹም ደው ኢልኩም ዘለኹም፣ ኣብ ሓቂ ኢኹም ደው ኢልኩም ዘለኹም። ዝተፈላለየ ዋዒ ሓዊ እኳ ተረኸበኩም፣ እቲ ማእለያ ዘይብሉ ሓይሊ ኣምላኽ ኣባኹም ክመጽእ እዩ። ኢየሱስ ጎይታ እዩ። ሃሌሉያ! ኢየሱስ ጎይታ እዩ። ሃሌሉያ! That's why ባድላ ገይረ መጽእ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ከይናወጹ መታን እንታይ ዓይነት ጎይታ እየ ተቐቢለ ከይብሉ፣ ክርስትና ነውጺ ኣለዎ፣ ክርስትና ማዕበል ኣለዎ፣ ምብትታን ኣለዎ። ንጽድቂ እናነበርካ፣ ንቕድስና እናነበርካ፣ ግናኸ ሃዋርያት ጴጥሮስ እንታይ ኢሉ ምስክረሎም ኣሎ? እሱ ናይ ሓቂ ጸጋ እዩ። ኣሜን ድዩ? ሰብ ጴንኤል ኣሜን ድዩ? ኣሜን። ሃሌሉያ። ምእንቲ ክርስቶስ ክትዋረድ፣ ክትጽረፍ፣ መከራ ክትጸገብ፣ ገዛእ ርእስኻ ክሒድካ፣ ድኻ ክትበሃል፣ ክትነዓቕ፣ ድኹም ጉባኤ ዘሎ ሓይሊ ኣብ ድኻም እዩ ዝግለጽ። ሃሌሉያ። ሃሌሉያ። ናብኡ ክመጽእ ግን ክትሰምዖ እግዚኣብሔር። ሃሌሉያ። በቲ ዝረኽበኩም ዘሎ ዋዒ ሓዊ፣ ብዋዒ ሓዊ እዮም ዝልብለቡ ዘሎ። እዛ ናይ ዶክተር ኣማን ሓወይ መጽሓፍ ምስ ረኸብክዋ የንብባ ኣለኹ። ሓደ ነገር ልበይ ተንኪፉ። ምእንቲ ጎይታ ምስዋእሲ ክብረት እዩ ነይሩ። ናይ ጅግንነት እዩ ዝቆጽርዎ። ምእንቲ ጎይታ ክስውስ። ኢየሱስ ጎይታ እዩ። ክብሪ ንኣምላኽና። ስለዚ ኣብታ ራብዓይ ምዕራፍ ከንብብ። እግዚኣብሔር ይባረክ። ኣነ እኮ ዝገርመኒ ብዙሕ ሰብሲ ገዛ ገዛ ንፃወት ዘለና እዩ። ንፅዕር ኣለና፣ ኣምላኽ ከዓ ፃማና ኣይከልኣና። ኢየሱስ ጎይታ እዩ። ፃማይ ኣይከልኣንን እዩ። ንዕኡ ከዓ ያሙ እግዚኣብሔር ይባረክ። ኣቱም ፍቁራተይ፣ በቲ ንምፍታን ዝረኽበኩም ዘሎ ዋዒ ሓዊ፣ ዋዒ ሓዊ እዮም ዝልብለቡ ዘለዉ ብስም የሱስ ክርስቶስ። ሓደ ሓድሽ ነገር ከም ዝበጽሓኩም ኮንኩም ኣይትገረሙ። ብምግላጽ ግርምኡ ድማ ክትሕጎሱ ባህ ክብለኩም ኢኹም እሞ፣ ኣብቲ ስቓይ ክርስቶስ ሕቡራት ካብ ትኾኑስ ተሓጎሱ። ኣብ ስቓይ ክርስቶስ ንሓብር ይግበረና። እስከ ኣሜን በሉ። ኣብ ስቓይ ክርስቶስ ንሓብር። እዚ ባዕልና ነምጽኦ ኣይኮነን፣ ግን እብለኩም ኣለኹ፣ ጌታና የሱስ ክርስቶስ ብትኽክለኛ መንገዲ ክነብር፣ ኣነን ቤተይን እግዚኣብሔር ከገልግል፣ ስጋይ ድሕሪ ሕጂ ከይብድል፣ ገለ ኢልካ ምስ እግዚኣብሔር ምስ ጸለኻ ዝለዓል ነገር ፈተና። ኩሉ ሓዊ። ግን እቲ ደው ኢልኩምሉ ዘለኹም ንሱ ናይ ሓቂ ጸጋ ኣምላኽ ኢየሱስ ጎይታ። ምስ ከምዚ ዋዒ ሓዊ እዮም ንእግዚኣብሔር ዘኽብርዎ ነይሮም። ምስ ከምዚ ጸበባ እዮም ንኣምላኽ ዘምልኽዎ ነይሮም። ብሽም የሱስ ክርስቶስ ከይትሰብኩ ክበሃሉ ከለዉ ይሰብኩ ነይሮም። እዚኣ ኣብዛ መወዳእታ ዘመን ትመጽእ እያ። መን እዩ ሓቀኛ ሽዑ ክፍለጥ? መን እዩ ባርያ እግዚኣብሔር? መን እዩ? እዞም እንታይ እዮም ዝበሃሉ? ግብረ ሰዶም መጺኦም ኣብዚ ኣባላት ክንከውን ኢና ክብሉ እዮም። መድሃኔ ናይ ሓቀኛ ባርያ ይኮነ ሻዕ ኣይፍተን። ከምዚ ኣብ ምን እንተኢሉ ነውጺ ክመጽእ። ኣብ ቸርች ምምጽኦም ጥራይ ኣይኮነን፣ ቃል ኪዳን ይሰረና ክብሉኻ እዩ። ሰይጣን ንዓለም መሲልኩም፣ ዓለም ኣብ ሚድያ ደላ፣ ኣብ ቸርች እዩ ክትወጽእ። ወድን ወዲ መጺኦም ኣባላት ቤተክርስትያን እዩ። እቲ ተኹላ ክሃድም ሽዑ፣ እቲ ተኹላ ዝበዓል ዓስቢ ንጎይታ ዝነብር ሰብ ግን ደው። ኢየሱስ ጎይታ። ኣምላኽ በዚ ጸጋ እዚ ነዛ ቤተክርስትያን ይባርክ። ትዛረብ ኣለኻ ምሽ? ዘመን መጺኡ ኢለና እዩ። ዘመን መጺኡ ኤዛቤል ከጽድፋ ኣበይ ጸዲፋ? ገና ትሰርሕ ኣላ። ጸዲፋ ኣይረኣና። ዘጽድፍ ነገር ኣይረኣና። ዘጽድፍ ህይወት ኣይረኣና። ኢየሱስ ጎይታ። ኣንቲተያ ከምዚ ኮይነ በዚ ሓሊፈ ጆላ ተበሊዐ ከምዚ። ክርስትና ናይ ጆላት ኣይኮነን። ከቢድ መከራ ግን ናብ ምድሪ መጽእ። ንቤተ ክርስቲያን ከቢድ ጸበባ ይመጽእ። ከቢድ ጸበባ። ኣንታ ደቂስካ ዘለኻ ተስእ፣ ክርስቶስ ከብርሃልካ እዩ። ኣይትዛነ፣ የሱስ ጎይታ። ክብሪ ንኣምላኽና። ጽቡቕ እዩ። ኣምላኽ እቶም ቅኑዓት መን እዮም ምዃኑ ክፈልጥ ከቢድ መከራ ይመጽእ። እቶም ናይ ኣምላኽ ክፍለዩ፣ እቶም ሰብ ዓስቢ፣ እቶም ገዛ ዝደልዩ፣ እቶም ገለ ዝደልዩ ኩሎም ገይሮሞ እዮም። ጸገም ይብሉ። ሪላክስ ኩኑ። ዝዋረድ ክዋረድ፣ ናይ ዘላለም ህይወት ግን ክረክብ። ካብ ጌታ የሱስ ክርስቶስ ኣኽሊል ጽድቂ። እስከ ኣሜን በሉ። ኣኽሊል። I'm very rich። ኣንሳ ኣንሳ እንግሊዝኛ ዛርገኒ። I'm very rich። ኣብ ሰማይ ከመይ ዝበለ ገዛ ኣለ። ኢየሱስ፣ እስከ ኣሜን በሉ። ኣብ ሰማይ ገዛ ዘሎ ዝኣምን መን ኣሎ? ከመይ ዝበለ ስዊሚንግ ፑል ኣድልዮ ገለ ዝኽፈት ማዕጾ ገለ ተራእዩ ዘይፈልጥ ብእግዚኣብሔር ኣባባ ዝተሰርሐ የሱስ ጎይታ። ኢየሱስ ጎይታ። ተራ ኣይኮነ። ኣብ ተራ ኣይኮነ። ኣነ መንግስቲ ኣምላኽ ተራ ኣይኮነ። ገና ወንጌል ክሰብኽ እየ። ዓስበይ ክበዝሕ እዩ። እግዚኣብሔር መዓርግ ክብል። ኣሜን ዲኹም ቅዱሳን? ኢየሱስ ጎይታ እዩ። ናይ በልዒ ክሰብኩ ደኣ እሞ ምስ ቀትልኩኻ፣ ሻንጣ ኣይተብዝሕ፣ ገንዘብ ኣይተኽብድ፣ ብዙሕ ነገር ኣይተኽብድ፣ ምንጣፍ ምስ መጸ ሒዝካ ኺድ። ኣሜን ዲኹም ቅዱሳን? ምንጣፍ ተመጺኡ፣ እዚ ጽባሕ ንግሆ እዚ ሓሙኽሽቲ ትኸውን። እዚ የለን። እዚ የለን። እዚ ንሪኦ ዘለና የለን። እንታይ እዩ ዘሎ? ሰሪሕኻ ክትበልዕ፣ ክትመሃር፣ ኩሉ ይኣምን እያ። ትውክልትኻ ግን ኣብ ኣምላኽ እዩ። ልብኻ ግን ኣብ ኣምላኽ እዩ። የስ፣ ክርስትያናት ክነብሑ ኣለዎም። ሽገማ እምነትና ኣለና፣ ኣብ ስራሕና እሙናት ክንከውን፣ ሓቀኛታት ክንከውን ኣለና። ገንዘብ ኢልና ዘይኮናስ ጎይታና ክንንጸባረቕ ኣለና። እግዚኣብሔር ከኣ ፍረ ጻዕርኻ ትሃበካ፣ ይሃብካ። እግዚኣብሔር ይባርኩም። ኢየሱስ ጎይታ እዩ። መታን ድኻታት ክንረድኣሉ እዩ፣ መታን ጽጉማት ክንርእየሉ እዩ። እግዚኣብሔር ይባርኸና። ኢየሱስ ጎይታ እዩ። ተጽዋዕና ከኣ ኣለና። ብሓይሊ መከራ ክሕልፈን ንኽእል፣ ንሓይሊ ድኽነት ክሕልፈን ንኽእል። እግዚኣብሔር ይባረኽ። ጸጋ ግን ኣለኒ ክብሎ ኢየሱስ ጎይታ እዩ። ክብሪ ንኣምላኽና እዩ። ኣሜን ዲዩ ኣሕዋተይ? ስለዚ እዚ ኩሉ ሓሙኽሽቲ ክኸውን እዩ። ሓሙኽሽቲ ዘይከውን እግዚኣብሔር ዝተሰርሐ ሰማያዊ ቤት ግና። ክብሪ ንኣምላኽና እዩ። ኣሜን ዲዩ ቅዱሳን? ስለዚ ካልኣይ ንሪኦ፣ ሓይለይ ኣብ ድኻም እዩ ዝግለጽ እሞ ጸጋይ ይኣኽለካ ዝተባህለ ሃዋርያ ጳውሎስ እዩ። ካልኣይ ቆሮንቶስ 12:6 ክሳዕ 10 ዘሎ። ኦ፣ ሃሌሉያ። ኢየሱስ ጎይታ እዩ። እስከ ምስ ዝደክም በሉ እስከ። ሽዑ እየ ዝብርትዕ። እስከ ድገምዋ እዚኣ። ምስ ዝደክም ሽዑ እየ ዝብርትዕ። ብዙሓት ኣመንቲ ክርስትያናት ነዛ ድኻም ዝብልዋ ምስ ሓጢኣት ይተሓስቡ። እዚኣ ምስ ሓጢኣት ርክብ የብላን። ኣሜን ዶ ቅዱሳን? ምስ ዝሓጥእስ ይብርትዕ ኣይበሎም። ሓይሊ ኣብ ምንታይ እዩ ዝግለጽ? ኣብ ድኻም እዩ ዝግለጽ። ኢየሱስ ጎይታ። እስከ ናብዚ ክትሰምዑኒ ይደሊ። እግዚኣብሔር ይባረክ። ሓይሊ ኣብ ምንታይ እዩ ዝግለጽ? ሓይሊ ኣምላኽ ኣበይ ይግለጽ? ድኻም ማለት ሓጢኣት ማለት ኣይኮነን። ተጠንቀቑ ከይትስሕቱ። ሰብ ጭው ዝበለ ሓጢኣት ገይሩ ከሎ፣ ደኺሙ እንድዩ ክስቶ ሓውና። እዛ ቃል ከማን ኣትስዋ። ኣይትበላ። ተወዲቕካ ወዲቕካ። ሓባ ቁስሉ፣ ሓባ ቁስሉ። መጽሓፍ ቅዱስ ኣምላኽ በደሉ ዘይተናዘዘሉ ሰብ ምሕረት ኣይቅበል፣ ፈውሲ ይቅበል። ኢየሱስ ጎይታ። ኣሜን። ኣሜን። ገለ ገለ ፈውሲ ብምንዛዝ ሓጢኣትካ ዝመጽእ ፈውሲ። ገለ ገለ ሰብ ምስ ተናዘዘሉ እግዚኣብሔር ዝምሕሮ ሰብ። እታ ቃል እውን ከማይ ሓጢኣት ገይሩ ተኾይኑ፣ እታ ናይ እምነት ጸሎት ክትገብሮ እያ። ምስ ሓጢኣትካ ጸልየኒ፣ ተመለስ፣ ተናዘዝ። ኢየሱስ ጎይታ እዩ። ጴንጠ መደናገሪ እንድዩ፣ መታለሊ። እንታይ እዩ ዝብል? ድኻም። ድኻም። ኣብ ድኻም ደኣ ሓይሊ ኣምላኽ እዩ ዝግለጽ። ብድኻም እሓልፍ ኣለኹ ማለት ብዙሕ ውርደት፣ ብዙሕ ስቓይ። ኣብ ስጋይ ከማን እንታይ ኣለኒ ኢሉ? ግራጭ ከይዕበ። በቲ ዝረኣዮ ብሉጽ ራእይ ሃዋርያ ጳውሎስ ከይዕበ መታን እንታይ ገይሩ? መልኣኽ ሰይጣን ክስቀየንስ ግራጭ ተባሂሉ። ኣሕዋተይ፣ ኣይንፈልጥን ኢና። ኣብ ስግኡ ሕመሞ ነይሩ፣ ኣብ ኣካላቱ ኣብቲ ሓደ ዝብልዎ ማለት እዩ። ወይ እውን እዚ መልኣኽ ሰይጣን ኣብ ዝኣተዎ ከተማ ሰባት እንዳለዓዓለ ብእምኒ ክጭፍጭፉ፣ ወይ ድማ ብተፈጥሮ ሃዋርያ ጳውሎስ ደቂቕ ደቂቕ ኣብ ከፈር ገይሮም ኣውሪዶሞ ኣብ ዘንቢል ሰባት ይነዕብዎ ነይሮም፣ ድኹም እዩ። ሰብ ገላትያ እንታይ ኢልዎ? እቲ ኣብ ስጋይ ዝነበረ ከማን ኣይፈንፈንኩሞን ተቐቢልኩሞ። ንሕና ጳውሎስ ንጽበ በራሕሶ። ኣምላኽ ብብዙሕ ድኻም፣ ብብዙሕ ውርደት ዝሓልፍ ሰብ። ንዕኡ ኣምላኽ እንታይ ኢልዎ? ሓይለይ ኣብ ድኻም እዩ ዝግለጽ እሞ ጸጋይ እንታይ ይገብረካ? እስከ ጸጋይ ይኣኽለካ በሉ። ጸጋይ ይኣኽለካ። ሃሌሉያ! ነቲ ትረኽቦ ዘለኻ መከራ ኣኽኢሉ ምስጋና ዘውጽእ፣ መዝሙር ዘውጽእ፣ ብሰንሰለት ተኣሲሮም ንኣምላኽ እናመስገኑ ሰንሰለት ብጥስጥስ ኢሉ እግዚኣብሔር ይባረክ። ጸጋይ ይኣኽለካ። ኣይትለምነኒ፣ እዚ ሕማም እዚ ክለዓል፣ ኣይትለምነኒ፣ እዚ ግራጭ እዚ ክለዓል። ናይ ሎሚ ገልገልቲ ሽግርና እንታይ እዩ? ብትዕቢት ዝተናሕነ። ላብ ካልእ ዕቡያት ይመዓቶም፣ ትሑታት እንታይ ይቦም? እንታይ ይቦም? እስከ ሓውሉ እንታይ ይቦም? ንትሑታት እንታይ ይቦም? ንዕቡያት ከ እንታይ ይገብሮም? ባዕሉ እዩ ዝመዓቶም። ሃዋርያ ጳውሎስ ክዕበ ግዜ የብሉን። ብመኣረሚኡ ሰባት ይፍወሱ፣ ኣጋንንቲ ይወጹ፣ ዘይተገብረ ትምህርቲ የለን። ውድእ ምስ በለት ኣገልግሎት ግን፣ ኡይ፣ ኣታ ጎይታ፣ ምሕረተይ በጃኻ። ኣነ ዶ ካብ ኣቦታተይ ይበልጽ? ነዚ ዲኻ ጸዊዕኻኒ? ሓሳረ መከራ ከተርእየኒ? ኣበይ ክዝክሮ እቲ ዝገበሮ? ግዜ የብሉን ክዕበ። ኣነ ንስኻ ንእሽተይ ሰቢኽና ስቕ ምባል ኢና ንሓስብ። እዚኣ ነይራ ስቕ። እግዚኣብሔር ይምሓረና። ኣሜን ዲኹም ቅዱሳን? ስለዚ ሓይለይ ኣብ ድኻም እዩ ዝግለጽ። ብዙሕ ድኻም ሓልፍ ነይሩ፣ ብዙሕ መከራ ሓልፍ ነይሩ፣ ብዙሕ ድኽነት ልሙድ እዩ፣ ጥሜት ልሙድ እዩ፣ ምስኣን ልሙድ እዩ፣ ምርካብ ልሙድ እዩ። ኩሉ ምኹኑ ለሊና ኢና። ጽጋብ ንፈልጥ፣ ጥሜት ንፈልጥ፣ ድኽነት ንፈልጥ፣ ምርካብ ንኽእል። ግና ኸ ንኹሉ እንታይ ንገብር ኣለና? ነጸጉ ኣለና። ከም ዘይተፈለጥና ኢና፣ ግና ኸ ዚና ፍሉጣት ኢና። ኣየድልየናን እዩ ወላ ሓንቲ ሰብ ከወዓውዓና። ዝተፈለጥና ሰባት ኢና። ኢየሱስ ጎይታ እዩ። ሃሌሉያ። ኣሜን። እምበኣር ሲና ኣለና፣ ድኻምስ ሓጢኣት ኣይኮነን ኣቱም ኣሕዋተይ። ብዙሕ ድኻም ክሓልፍ እዩ። እንታይ እዩ ድሓር ደስ ዝብለኒስ፣ ብዝደክም ሽዑ እየ ዝብርትዕ እሞ፣ ብድኻም፣ ብጥሜት፣ ብመከራ፣ ብጸበባ ድማ እንታይ ክገብር እየ ኢሉ? ክምካሕ እየ እስከ በሉ። ክምካሕ እየ። ኦ፣ ሃሌሉያ። ኢየሱስ ጎይታ እዩ። ስለዚ ኸኣ ነቕ ዘይብል ምህሮ፣ ንዘለኣለም ዝነብር ምህሮ፣ ዝተመስከረ፣ ንዓና እኳ ዝተረፈ ነገር ሓዲጎም። ኢየሱስ ጎይታ። ክብሪ ንኣምላኽና እዩ። ኣሜን ዶ ቅዱሳን? ኣሜን። ደው ኢልካሉ ዘለኻ ጸጋ መርሚርካ እንተ ደኣ ናብ እግዚኣብሔር ክትምለስ ኢየሱስ ጎይታ። እዚ እዛ ማሕበር ደው ኢላትሉ ዘላ ጸጋ እንታይ ምዃኑ መርሚራ ናብ ኣምላኽ ምምላስ። ንስሓ ማለት ሓሳብካ ምስ ሓሳብ ኣምላኽ ምስምማዕ። ነቲ ሓሳብ ኣምላኽ ኣሜን ምባል። ናብቲ ሓሳብ ኣምላኽ ምምላስ። ኢየሱስ ጎይታ። ኣሜን ዶ ቅዱሳን? ክብሪ ንኣምላኽና እዩ። ስለዚ፣ እቲ ዝገርመኩም ናይ ሓቂ ጸጋ ኣምላኽ ግብሪ ዘለዎ ክርስትና ኢኻ። ግብሪ ዘለዎ፣ ፍረ ዘለዎ። ግብሪ፣ ነቲ ክርስትናስ፣ ነቲ ትፈልጦ ቃል ኣምላኽስ ብተግባር ትነብረሉ። ፕራክቲካል። ኢየሱስ ጎይታ። ኢየሱስ ጎይታ። በዘየለ፣ ናብ ክንመጾ ኢና። ናይ ሓቂ ጸጋ ኣምላኽ ግብሪ። ዎ፣ ሃሌሉያ። ካብ ሓጢኣት ሓራ ይገብር። ተማቓልስ ሕብረት ክርስቶስ ወይ ስቓይ ክርስቶስ፣ መከራ ክርስቶስ ሕብረት ክህልወካ እዩ። እቲ በረኸት ኣብኡ እዩ ዘሎ። እቲ ክብሪ ኣብኡ እዩ ዘሎ። መማቕርትኹም ንስቓይ ክርስቶስ ኢሉ ኣሎ ጴጥሮስ። መሸማግልትኹም ጥራይ ዘይኮነሲ መማቕርትኹም ንስቓይ መማቕርቲ በሉ። የሃዋርያ ዮሃንስ መማቕርትኹም ናብ ስቓይ ክርስቶስ እንታይ ገባሪ ኢሉ? ተማቓሊ። That's why ሓደ ካብቲ ጸበባ ወሪድንስ ኣብዚ ዘሎ። ኢየሱስ ጎይታ። እንታይ ኢና ግን ንብል ዘለና? ሓይሊ እግዚኣብሔር ኣምላኽ ግን ንኹሉ የኽእለካ። ሓይሊ እግዚኣብሔር ኣምላኽ ግን ግብሪ ዘለዎ ክርስትና፣ ግብሪ ዘለዎ ኣምልኾ ከተምልኽ ይገብረካ። ኢየሱስ ጎይታ። ቅልጥፍ ኢለ እቲአን ንኽትርእይዎን ጥራይ ክገድፈልኩም። ኢየሱስ ጎይታ። ቀዳማይ ቆሮንቶስ 15:9 ክሳብ 10 እሞ ጸሓፍዎ። ኣነ ከም ቁላዕ ኢሉ ኣሎ ጳውሎስ። ኣነ ቁላዕ ንዝመስል። ቁላዕ ማለት እዛ ኣብ ዓይኒ ዘላ ድያ? ኣብዚ ትወጽእ ቁላዕ። ከማን ቆልዑ ኢና ንብላ። ካብ ኩሎም ሃዋርያት ዝነኣስኩ እዩ። ግናኸ እዚ ዘለኽዎስ ብጸጋ ኣምላኸ ዘሎ። ኢየሱስ ጎይታ። ክብሪ ንኣምላኽና። ብድኻም ንመካሕ፣ ብብርትዕና ኣይንመካሕ። ኦኬ፣ ዝረኸሰ ወይስ ዝተበረዘ ጸጋ፣ መልክዕ ኣምልኾ ዘለዎ፣ ሓይሉን ጎይትነቱን ግና ዝኸሓደ። እዚኣ ቀስ ኢለ ዋላ ክነግረኩም፣ እዚኣ ኢየሱስ ጎይታ እዩ። ይሁዳ ጥቕሲ 4፣ ሓንቲ ምዕራፍ እያ፣ ጸሓፍዎን። ዕብራውያን 13:7 ክሳብ 9። ካልኣይ ጢሞቴዎስ 3 ካብ 1 ክሳብ 9። ደጊመ ክጽሕፎ። ይሁዳ ጥቕሲ 4፣ ዋላ ኣብርሃም ሓወይ ዘለይ። ዕብራውያን ከኣ ዶክተር ሓወይ ካብ 7 ክሳብ 9። ካልኣይ ጢሞቴዎስ 3:1 ክሳብ 9 ባዕለይ ከንብቦ። እታ ርእሲ ዶ ክደግማ? ዝረኸሰ ወይ ከኣ ዝተበረዘ ጸጋ መልክዕ ኣምልኾ ኣለዎ፣ ሓይሉን ጎይትነቱን ግና ዝኸሓደ እዩ። መልክዕ ኣምልኾ ኣለዎ። መልክዕ ኣምልኾ የብሉን ኣይንብልን። መልክዕ ኣምልኾ ኣለዎ። ክርስትና እዩ። መልክዕ ናይ ክርስትና ኣለዎ። ጎይትነት ጎይታና የሱስ ክርስቶስን ሓይሉን ግን እንታይ ዝገበረ እዩ? ዝኸሓደ እዩ። ተረኺብካያ ኣብርሃም፣ እታ ይሁዳ ጥቕሲ 4 ዘላ። ገለ ሰባት ካብ ቀደም ነዚ ፍርዲ እዚ እተጻሕፈ ፍርሃት ኣምላኽ ዘይብሎም፣ ነቲ ጸጋ ኣምላኽና ናብ ርኽሰት ዝልውጥዎ፣ ነቲ ሓደ በይኑ ገዛእን ጎይታን የሱስ ክርስቶስ ዝስሕቱ ስሉኽ ኢሎም ኣትዮምኹም ኣለዉ። ስሉኽ ኢሎም እንታይ ኢሎምኹም ኣለዉ? ማለት እዩ። ነቲ ጸጋ ኣምላኽና ናብ ርኽሰት እንታይ ዝገብሩ? ዝልውጡ። ሓይሉን ጎይትነቱን ከኣ እንታይ ዝገበሩ? ዝኽሕዱ። እዚኣ ጥራይ ሓዙለይ። ኢየሱስ ጎይታ። ሕጂ ንመርምር እሞ ምርጫና ሓደ እዩ። ኢየሱስ ጎይታ። እቲ እተበረዘ ዝረኸሰ ጸጋ ኣምላኽ ሓንቲ ነገር ይገብር። ሓንቲ ነገር እዩ ዝገብር። ናባኻ ክመጽእ ምስ ጀመረ፣ ብስብከት መልክዕ፣ ብዘረባ መልክዕ፣ ብዝተፈላለየ መንገዲ መልክዕ ክመጸካ ምስ ጀመረ፣ ሓንቲ እዩ ዝገብር። ጎይትነትን ሓይልን ጎይታና የሱስ ክርስቶስ ካባኻ እንታይ ይገብር? ያሊ። ያሊ። እዚ ንሪኦ ዘለና ትውልዲ ሽዑ ኢየሱስ ጎይታ። እዚ ንሪኦ ዘለና ትውልዲ ይብል እምበር ዘይገብር። የሱስ እንታይ ይብሉ እምበር ዘይገብሩ። እንታይ መሲሉ? ሕጽር ብዝበለ እስራኤል ዝመርሕዋ ዝነበሩ መልክዕ ኣምልኾ ኣለዎም፣ ሓይሉን ጎይትነትን ግን ክሒዶም እዮም። ስለዚ ይብሉ፣ ኣምላኽ ካብ ከምዚ ይሰውረና። ኣብ መንበር ሙሴ ተቐሚጦም ኣለዉ ይብሉ እምበር ኣይገብሩን እዮም። ነቲ ዘረቦም እንታይ ይገብርዎ እዩ? ስምዕዎ። ነቲ ግብሮም ግን ኣይትሕበርዎ። እስከ ኣይትሕበርዎ በሉ። ምኽንያቱ ነቲ ህዝቢ እንታይ ገይሮሞ መሲልኩም? እግዚኣብሔር ካብኡ ኣልዮምሲ ናብኦም ከም ዝርኢ ገይሮም፣ ንዕኦም ከም ዝፈርሕ ገይሮም። ስለዚ ኣብኡ ኣይኣቱን እየ። ፈሪሳውያን ብዙሕ እዩ ትምህርቲ። ኢየሱስ ጎይታ እዩ። ዕብራውያን 13:7 ክሳብ 9 ከነንብቦ ኢና። ዓው ኢልካ ኣንብበለይ። ነቶም ቃል ኣምላኽ ዝነገርኩም መራሕትኹም ዘክርዎም። መወዳእታ ንብረቶም እናተቋመቱ ኣስኣሰር እምነቶም ሰዓቡ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። እስከ ኣብዚኣ የሱስ ክርስቶስ ትማልን ሎምን ንዘለኣለም ንሱ እዩ በሉ። ንፈልጣ እያ። እስከ ድገምዋ፣ ንፈልጣ ኢና። ግን ተታሒዛ እያ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ቀጽል ዶክተር። ልብኹም በቲ ነቶም ዝኸድሉ ዘይጠቕሞም ብርዒ ዘይኮነስ፣ ብጸጋ እንተ ጸንዐ ጽቡቕ እዩ እሞ፣ ብብዙሕ ዝዓይነቱን ብጋሻን ትምህርቲ ኣይትስሓቱ። ብጸጋ እንተ ጸንዐ ጽቡቕ እዩ እሞ፣ ብብዙሕ ዝዓይነቱ ጋሻ ትምህርቲ እንታይ ኣይትኹኑ? ኣይትስሓቱ። ብብልዒ ዘይኮነ። ኢየሱስ ጎይታ። ከጽንዕ ዝኽእል፣ ኣብቲ ክርስትና ከንብር ዝኽእል ናይ እግዚኣብሔር ጸጋ እዩ እምበር ብልዒ ኣይኮነን። እዚ ምናልባሽ ኣብቲ መሰውኢ ብልዒ በልዑ ነይሮም። ስለዚ እንታይ ኮይንዎም? ኣምላኾም ኮይኑ። ብልዒ ከኣ ኣብዚ ምድሪ ሕጂ እንታይ እያ? ኣምላኽ እያ። ብዛዕባ መጽሓፍቲ ኣሎ፣ ብዛዕባ ቪድዮታት ኣሎ፣ ብዛዕባ ቴሌቪዥን ኣሎ፣ ብዛዕባ መግቢ እያ ኩላ ዘላ። ብልዒ ካብቲ ሓደ ኣምላኾም ከብዶም ዝተባህለ። ስለዚ እንታይ ኢልዎም? የሱስ ክርስቶስ ትማልን ሎምን ንዘለኣለምን ንሱ እዩ። ስለዚ ልብኹም በቲ ዝኸድሉ ዘይጠቐሞም ብልዒ ዘይኮነሲ፣ ብጸጋ እንተጸንዐ እንታይ እዩ? ጽቡቕ እዩ። ስለዚ ብብዙሕ ዝዓይነቱ ጋሻ ትምህርቲ እንታይ ኣይትኹን? ኣይትስሓቱ። ኣብዚኣ ሓዙ። እቲ የሱስ ክርስቶስ ትማልን ሎምን ንዘለኣለም ንሱ እዩ፣ ኣይልወጥን እዩ፣ ህያው እዩ፣ ኣብ ቅድሜኻ እዩ ዝብል ዘሎ፣ ብብዙሕ ዝዓይነቱ ትምህርቲ ምስ መጸ፣ ነቲ ህያው ዝኾነ ጎይታ ካብ ቅድሚ ዓይንኻ እዩ ዝኣሊ። ስለዚ እዮም ኡይ ዝብሉ ነይሮም ሃዋርያት። ሰብ ከኣ ክርስቶስ ካብኡ ከመይ ገይሩ ክርስትና ክነብር ይኽእል? ከመይ ገይሩ? እሺ፣ ወዲ ኣምላኽ ዘለዎ እንታይ ኣሎ? ወዲ ኣምላኽ እኮ ንዘለኣለም ክህሉ እዩ ተዋሂብና። በር ንገለ ግዜ ምሳና ክኸውን ኣይኮነን። ኩሉ ግዜ ወዲ ኣምላኽ ኣብ ውሽጥና ክህሉ፣ ኩሉ ግዜ ከኣ ህይወት ክህልወና። ኣሜን ዶ ቅዱሳን? ኣሜን ዶ? ስለዚ መልክዕ ኣምልኾ ዘለዎ ሰብ ግናኸ ሓይሊ ወይ ግብሪ ዘይብልካ፣ ኣምላኽ ከጽድቐና ከሎ ንግብሪ ይጽድቐና። ሰማዕና? ከጽድቐና ከሎ ብግብሪ ኣይኮናን ጸዲቕና፣ ብጸጋ ኢና። ብጸጋ እዩ ጸዊዕና፣ ብጸጋ ኣድሒንና፣ ኣጽዲቕና። ከጽድቐና ከሎ ግን ንምንታይ? ግብሪ ዘለዎ ክርስትና ክንነብር ኢና ኣጽዲቕና። ኣርባዕተ ነጥቢ። ካልእ ወንጌል ኣይፈልጥን። ኢየሱስ ጎይታ። ጭው ዝበለ ዕዋላ ዝነበርና ናብ ጭው ዝበለ ህይወትና ተቐይሩ። እዚ ኢና ንፈልጥ። መጺኡ ዝቐየረና ከኣ ናይ እግዚኣብሔር ጸጋ፣ ናይ ኣምላኽ ፍቕሪ ልብና ምስ ኣተወ ግን እታ ህይወት ኣብቂዓ ተወዲኡ። ኢየሱስ ጎይታ እዩ። ዝኣስረና ዝነበረ ሰንሰለት ጎይታ በጢሱ፣ በጣጢሱ። ኣብ ጸጽባሕ ኣብ ሰንሰለት፣ ኣብ ጭንቀት ከንብሩኻ፣ ኣብ ጸጽባሕ ኣብ ሓጢኣት ክትነብር ከምኡ ዓይነት ጸጋ ኣይተዋህብና። ህዝቢ ኣምላኽ ግን ብክርስቶስ የሱስ ሓራ። ነዚ ቃል ተኣሚንካ ኢልዎ ማለት እዩ። እዚ ቃል ተኣሚንካ። ኣረ፣ እግዚኣብሔር ይባረክ። ኩሉ ግዜ ኣብ ኣርዑት ሓጢኣት የንብረካ። እታ ካልኣይ ጢሞቴዎስ ባዕለይ ክንብል። ኣብተን ዳሕሮት መዓልታት ግና ክፋእ ዘመን ከም ዝመጽእ ፍለጥ። ሽዑ ሰባት ፈተውቲ ርእሶም፣ ረይዎ፣ ረይዎ እዚ። ፈተውቲ ርእሶም። ጸጋ ኣምላኽ ግን እንታይ እዩ? መጀመርያ ርእሱ ይቕበጽ ዝበላ ጎይታ። ኣብዚኣ ግን እንታይ እዮም እዚኦም? ፈተውቲ ርእሶም። እዚኦም ክርስትያናት እዮም። ነብሶም ክፈትዉ ማለት እዩ። ክኾኑ እዮም ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ርኹሳት፣ ፍቕሪ ስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ኣሕሊፎም ዝህቡ፣ ህዉኻት፣ ተፈቕነንቲ፣ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝደልዩ፣ ክብሪ ዝደልዩ። ትሰግድ እንተለኻ ንሰብ ሎሚ፣ ትሰግድ ኣለኻ ምሽ? ንሰብ ትፈርሕ ኣለኻ፣ ትፈርሕ ኣለኻ፣ ትፈርሕ ኣለኻ። ተድላ ዝደልዩ፣ ከምኡ እዮም ዝደልዩ ሰብ። በቲ መዓርጎም ተዘይጸዊዕካዮም ከኣ ክበልዑኻ እዮም ዝደልዩ። ምኽንያቱ ዓይኒ ኣውጣ ጥራይ ኣይኮነን፣ ኢድ ኣውጣ፣ እግሪ ኣውጣ፣ ኩሉ ኣውጣ። ብሓቂ ፈጠጥ ኢሎም ክበልዑኻ እዮም ዝደልዩ። ኩሉ ኣውጣ። ኣነ ከምኡ ኢለ እየ ማለት። ኩሉ ኣውጣ። ኣበይ? ኣብዚ መጽሓፍ ቅዱስ። እቶም መልክዕ ኣምልኾ ዘለዎ፣ ነቲ ሓይሉ ግና ዝኸሓድዎ፣ ናብ ኣባይቲ ህሩግ እናበሉ፣ ሓጢኣት ዝመልአን ብትምኒት ዝድፋእ፣ ኩሉ ሳዕ ዝምህራ፣ ናብ ፍልጠት ሓቂ ክበጽሓ ግና ኮቶ ዘይከኣለን ኣንስቲ ዝማረኹ። ኩሉ ግዜ ኣብ ሓጢኣት እዮም ዝነብሩ። እቲ እሶም ዘገልግልዎ ሰብ እውን ኣብ ሓጢኣት እዩ ዝነብር። ኩሉ ግዜ ጭንቀት እዩ ዝነብር። ኩሉ ግዜ ኣብ ነውጺ እዩ ዝነብር። ምንጋፍ ዝበሃል ነገር የለን። እንታይ እየ ዝብለኩም ዘለኹ? መልክዕ ኣምልኾ ኣለዎም፣ ድራማ፣ ጽቡቕ ድራማ ኣለዎም፣ መድረኽ፣ ጽቡቕ መድረኽ ኣለዎም። ነገር ግን ሓይሊ ኣምላኽ፣ ጎይትነት ኣምላኽ ኢሎሞ እዮም። ፍረ ዝበሃል የለን፣ ግብሪ ክርስትና የለን። እቲ ምእመን ሰራቂ፣ ንሳቶም ሰራቂ፣ እቲ ምእመን ሓሳዊ፣ ንሳቶም ሓሰውቲ እዮም። ንሳቶም መታለልቲ እዮም፣ እመኖም መታለሊ። ኩሉ ግዜ ኣብ ሓጢኣት ዝነብራ ኣዒንቲ ኣለዎም። ናብ ኣንስቲ ኸኣ ህሩግ እናበሉ ብኣተን ዝሰሓቡ መለለዮም እዚ። ኣነ ንሓደ ኣይነግረኩም እየ፣ ንሓደ ሽሙ ሒዘ ኣለኹ። ምናልባሽ ኣብዚ ዓዲ ከይመጽእ። ኣብ ማልታ ከለኹ እየ ሽሙ ሒዘ። ኣገልጋሊ። ብዙሓት ደቂ ኣንስትዮ ይበላሽ። እዚ ሕጂ ብቐጥታ ኣነ ዝፈልጦ እዩ። ሓንቲ ካባታተን ግን ብሕማም ተለኺፋ። ንሳ ትዛረብ፣ እሱ ዝገብሮ ኩሉ። መብዛሕትኡ ግዜ ኣነ ሰብ ሓዳር እዩ ዝደሊ። ሓዳር ዘለዎ። ናይ ንጽሊ፣ ንጽሊ፣ ናይ ምንታይ ንጽሊ? ንጽሊ ተኾንካ ከዓ ኣብ ገዛ ክትጽሊ ወይ ኣብ ቤተ ክርስቲያን ጽሊ። ብዙሓት ኣብዚ ዓዲ ዘለዉ ባእሰና ጸሎት ኣብ ቤተ ክርስቲያን። ጸሎት ድሕሪ ኢየሱስ። ኣሜን ዲኹም? ኣሜን። ጽቡቕ እዩ፣ ግን ሽሞም መዓዝ ምናልባሽ ኣብዚ መጹ ኮኑ። ሸበኻ ኣገልገልቲ ተባሂሎም ክንጽለል ኣይኮናን። ኣብታ ኣነ ዘለኹ ቦታ ምናልባሽ ይመጽእ እንደ ሽሙ እዩ። በዛ ኣፍሪቃታት ግን ኣሎ። ነዚ ጉድ እዚ ሲ መን ይዛረቦ? እሳ እውን ኣምላኽ ክረዳ ስለ ዝደለያ ዝብል ነዚ ጉድ እዚ ግን መን ይነግሮ? ኣብ ዩቱብ ተለጢፉ ሪኢኹሞ ትፈልጡ? ጉድ ይወፅእ ድዩ? ኣይወፅእን። ይወፅእ። ካብ ኤድስ ተፈዊሶም ተባሂሎም ዓበይቲ ግና ኣስመራ መፂኦም ዝሞቱ፣ ዝሞታ ክልተ ሰባት መድሃኒት ክደርብዮ ስም ክርስቶስ ተፀሪፉ ኩሉ ሰብ ኡይ ኢሉ ሽዑ መንግስቲ ከይተረፈ ሳትላይት እንዳርኣየ ከውርዶ ጀሚሩ። ነዚ ሪኢኹሞ ትፈልጡ ኣብ ዩቱብ? ስለዚኦም ሓጢኣት ዝመልኣ፣ ሓጢኣት ገዛ ገዛ እንዳኸዱ እንጽልየልክን እንዳበሉ፣ እዛ ንስኻ ግን መምህር ኢየሱስ ጎይታ። ምናልባሽ ንሕና ሕጂ፣ ኣነ ሕጂ ንሰብ ገለ እዩ ዝመስሎ። ግን ክርስትና እዚ ዝመስል ዘሎ። እቲ ሳልሳይ ነቲ ስቓይ ክርስቶስ ኣልጊሱ ወይ ነቲ ምስሊ ክርስቶስ፣ መልክዕ ክርስቶስ፣ ክርስቶስ ከም ስቑል ኣብ ቅድሚኦም ተሳኢሉ ነይሩስ እንታይ ገይሮሞ? ምጽእ ኢሎምሲ ክትግዘሩ ይግባኣኩም እዩ ምስ በልዎ፣ ክርስቶስ ካባታቶም እንታይ ኮይኑ? ኣግሊሱ። ክገርመኩም እዚኣ ክዛረብ ወዲ ንእሽተይ ተዓገሱ። ነቲ ምስሊ ወይ ነቲ ስእሊ ክርስቶስ ኣልጊሱ ሰብ ወይ ምስልን ስእልን ኣብ ቅድሜኻ ይግትር። ገላትያ 3:1፣ ገላትያ 4:19 20፣ ኣይሁዳን ዕብራውያን ጽሒፍና ኢና። ኣሕዋተይ፣ ኣብ ምዕራፍ 6 ሽዑ እንታይ ኢልዎም? ኣብ ገላትያ እናበኸየ ጳውሎስ ኡይ እናበለ፣ ብኸመየናይ ዝበለ ገዚፍ ፊደል ይጽሕፈልኩም ኣለኹ፣ ረእዩ በጃኹም ኢሉ። ብስለ ክርስቶስ መከራ ከይስጎጉ ኢሎም እዮም ክትግዘሩ ዝደልዩኹም ዘለዉ። ጎይታ ይሓልወና። ኣሜን ዶ ቅዱሳን? ኡይ ኢሉ ጳውሎስ፣ ኡይ፣ እንታይ እስከ ኣይሁድ ጳውሎስ ግዝረት ስለ ዘይሰብኽ የሳጉግዎ እዮም። ጳውሎስ እዮም ማለት ጳውሎስ እዮም ማለት ክቐትልዎ እዮም። ከምኡ እዩ ነይሩ ጳውሎስ። ገለ ሰባት ኣሕዋት ግን እንታይ ገይሮም ተላዒሎም? ኣብ መንጎ ተላዒሎም። ኣብ ግብረ ሃዋርያት እውን ትረኽብዎ እዮም። 15 ብዙሕ ክትዕ እዩ ዝኸውን። ተላዒሎም እንታይ ኢሎሞ? ክትግዘሩ ይግባኣኩም ኣሕዋተይ። እዛ ትምህርቲ እዚኣ ምስ ኣተወቶም እንታይ ኮይኑ? ክርስቶስ ምሽ ተሳኢሉ ነይሩ ቅድሜኹም? ምሽ ክርስቶስ እንዳረኣኹም ብርቱዓት ጽኑዓት ክርስትያናት ነይርኩም? ከም ብሓድሽ ምስእለልኩም ይጋደል ኣለኹ በጃኹም ኢሉ። እምበኣር እቲ ዝረኸሰ ጸጋ ኣምላኽ ኢየሱስ ካብ ማእከልካ፣ ካብ መንጎ ማእከላይ ኢየሱስን ካብ መንጎ ኣምላኽን ንስኻን ኢየሱስ ዘሎ ኣውጽእ ኣቢሉ ናይ ሰብ በዚ ናይዚ ሕጂ ዘመን ከኣ ናይ ሰብ ምስሊ ናቱ ስእሊ ተሪኢኻሲ ትፍወስ። ናቱ ስእሊ ተሪኢኻ ጋኒን ይወጽእ። ስእልኻ ኣብታ ኣብ ደገ ገዛኻ ተጌርካዮስ ጋኒን ኣይመጽእን። ቅድም ግን መን እዩ ነይሩ? የሱስ እዩ። ኢኹም ሰላሕ እንታይ ይገብር? የሱስ እዩ ዘውጽእ። የሱስ ካባኻ ውጽእ ኣቢሉ ሰብ ይገብረካ ማእከል። ሕጂ ኣብ መንጎኻን ኣብ መንጎ እግዚኣብሔርን የሱስ ክርስቶስ እቲ ማእከላይ ክኸውን ዝግብኦ፣ ኣብ መንጎኻን ኣብ መንጎ እግዚኣብሔርን ሰብ። ከምኡ እዮም ነይሮም ሰባት። ሽዑ እንታይ ይብሎም? ኣይትሓዙ፣ ኣይትተንክፉ፣ ከምዚ ትበሉ፣ በዚ ትኽዱ፣ በዚ ትተፉ፣ በዚ ትውጹ፣ በዚ። ጎይታ ደየሎም፣ ድምጺ ጎይታ ደይሰምዑ፣ ድንዙዛት፣ ተሓባቢሎም፣ ቃል ኣምላኽ ምርዳእ ድንግርግር ኢሉ፣ ግራ ኣትዩ። ካብ ማይ ቤት ፈሪሳውያን ተፈርዶም። ኣበርቲዑ ዝገሰጾም ንሃዋርያት ጎይታ ከምኡ ገይሩ ዘሊፉ ደይፈልጥ። መጽሓፍ ቅዱስ ግን ዘለፎም እዩ። ካብ ማይ ቤት ፈሪሳውያን ተጠንቀቑ ተበሎምሲ እንጌራ ስለ ዝረሳዕና፣ እንጌራ ረሲዖም፣ ተኣምራት ገይሩስ ተማልእዎ እዩ። ነቲ ተረፍ ግን ረሲዖሞ ከይዱ። ንሳ ኸኣ ፈሪሳውያን እዮም ዕግርግር ገይሮምሲ ልቦም ተደፊኑ ረሲዖማ ከይዱ። ጎይታ ኸኣ ካብ እንታይ ማለቱ እዩ እስከ? ካብ ምህሮ ፈሪሳውያን ተጠንቀቑ ማለት እዩ። ማይ ብሒቑ ማለትሲ ንብዘሎ ብሒቑ እንታይ ይገብሮ እዩ? የብቅዖ እዩ፣ የባላሽዎ እዩ። ስለዚ ተጠንቀቑ ምስ በሎም ዘይፈለጥዋ ምስ ጸንሑስ ኣትሪሩ ተዛሪቡ። ኣትሪሩ ተዛሪቡ። መዓረ ክንድዚ ዲኹም ገና እዚ ክጠፍኣኩም፣ እዚ ክጠፍኣኩም። በል መስተ ማለት እያ፣ እንጌራ ማለት እያ። ኣብዚ ምህሮ እዚ እንታኹም ሓደ። ኣሜን ድዩ ቅዱሳን? ኣሜን ድዩ? ስለዚ እቲ ዝረኸሰ ጸጋ ኣምላኽ ኩሉ ግዜ ኣብ ሓጢኣት ክትነብር፣ ዓይንኻ ብዝሙት ዝመልኣ ሰብ፣ ኩሉ ግዜ ትጭነቕ ሰብ፣ ሰላም ዘይብልካ ሰብ፣ ምስ ዝጸለዩልካ መጠን ትናወጽ፣ ምስ ዝጸለዩልካ መጠን ህይወትካ ትጋጭ፣ ምስ ዝጸለዩልካ ብዝነገሩኻ መጠን ዕግርግርግርግርግር። እቲ ሓቂ ጸጋ ኣምላኽ ግን ረእይዎ፣ ክልቲኡ ክልተ ህንጻ እዩ። እቲ ሓቂ ጸጋ ኣምላኽ ከኣ ሕማም ተመጸካ ይኽእሎ እዩ። ክፍውሰኒ ተፈትዩ ክፍውሰኒ፣ ተዘይፈትዩ ግን ጸጉኡ ይኽእል። ናይ ባባ ስቲቭ ፖስት ገይረ ኣለኹ፣ እቲ ናይ ቸርችና ክስታይ። ሪኢኹማ? ባባ ስቲቭ መዓንጥኦም ብካንሰር ዝሓመሙ ሰብ፣ ሎሚ ጽባሕ ናብ ጎይታ ክኸዱ ዝደለዩ ሰብ። ዝተዛረብዎ ነገር ተንኪፍኒ ግን ሼር ገይረ። ለበዋ እዮም ተላብዮም ማለት ኣብ ናይ መንፈስን ናይ ስጋን ነገር። ግን ኣብኣ ሓንቲ ነገር ደስ ኢላትኒ። እዚ ኩሉ መዓንጣይ ብካንሰር እንዳተሳቐየስ ኣታ ጎይታ ኣባይ ክትነብር ፈቲኻ ኢለስ የመስግን። እስከ ኣሜን በሉ። ጎይታ ብዙሕ ሰላም ሂብካኒ፣ እዚ ኩሉ መዓንጣይ ብሕማም ተባላሽዩ ኢለስ ጎይታ ስታይ ይገብሮ ይመስግኖ። ቀደም ግን ከይተረድኣኒ ነዚ ስጋይሲ ይባርኾ ነይረ። ነዚ ስጋዊ ነገር፣ ነዚ ናይ ምድሪ ነገር ንሱ ኸኣ ይሻድን ነይሩ። ሕጂ ግን በጃኹም ስምዕዋ፣ ኢየሱስ ጎይታ። ኣሜን ዶ ቅዱሳን? ስለዚ ናይ መጨረሻ ኩሉ ሻዕ ይምህሩ ይመሃሩ፣ ኣብ ፍልጠት ሓቂ ግን ኣይበጽሑን እዮም። ኣብ መጨረሻ ድማ ካብኡ ሓሊፎም እንታይ ይገብሩ እዮም ኢሉ? ኣየስልጡን እዮም። ዘየስልጡ ኣብ ምድሪ ነገር ዘየምጽኡ ኣብ ምድሪ ንሓንቲ ኣብ ሃገር ለውጢ ዘየምጽኡ ፍረ ዘየምጽኡ ካብኡ ሓሊፎም ኣየስልጡን። እዚ ማለት ዝጭበጥ ኣብ ዘመኖም ሲ ኣብ ክርስትና ህይወት ወይ ኣብ ቤተ ክርስቲያን ሓደ ነገር ገይሮም ኣይሓልፉን እዩ። ኣብ ሓቂ ኣብ ፍልጠት ሓቂ ክበጽሑ ይክእሉን እዩ። ብዙሕ ሻዕ ዝመሃር ኢየሱስ ጎይታ ናብቲ ፍልጠት ሓቂ ግን ኣይበጽሑን እዩ። ስለዚ እታ ህይወቶም ከምዚ እያ። ጎይታና የሱስ ክርስቶስ ንኩልና ጸጋ የብዝሓልና። ርእስና ኣድኒና ንእሽተይ ክንጽሊ ኢና። እግዚኣብሔር ይባርክ። ኣበየናይ ጸጋ እየ ደው ኢለ ዘለኹ ኢልና ርእስና ንመርምር ናብ እግዚኣብሔር።